ولما عن تنبار على ملوك بنبعث زجاجة جبت أبا حدا هاتش استباهله خلبن وأنه باركر استباهله بروفيسورن تجلس حق أن يزانتا استمرقصت هاتشيكو استسميت فيلم يحيزلكم متيزلخو نساهم زلخو أدالو مدب أبيل مكيلي تنايم كتال قنالكم ناتمنخو نافت مدب كبلكم سلام زخبركم تخططلتي أيوي فيلم ريفيو كما يتخونوا هم نبارات انقع سلام صنحكم توم حدش سخا انقع سلام مصاخم ندبلنا نابتن لما انت زدالنا يتحستو خنسغاغركم قدمي ግን توم نبارات لايك توم حدش تخا سبسكرايب بمግባር تتابعونا بتحتنا نحتت Wake up. እታ ፊልም ሓደ ኮርኮር ካብ ጃፓን ናብ ኣሜሪካ ክለኣኽ ከሎ እያ ትጅምር ኣብ ኤርፖርት ምስ በጽሐ ግን እቲ ኸልቢ ዝዓርፈሉ ኣድራሻ ይጠፍእ ነቲ ንብረት ከጓዓዕዙ ከለውን አንደበት ነቲ ኮርኮር ዝሓዘት ሓፂን ኣብ ከባቢ ሓደ መደበር ባቡር ትወድቕ እሞ እቶም ንብረት ዘበጻጽሑ ግን ኣየስተባሃሉን ዝነበሩ ብኣጋጣሚ ሓደ ፓርከር ዝተባህለ ፕሮፌሰር ካብ ስርሑ ንገዛ እንዳተመለሰ ከሎ ነቲ ኮርኮር ኣብቲ መደበር ባቡር ወለል ክብል ከሎ ይረኽቦ ፓርከር እንስሳታት ይፈቱ ስለ ዝነበረ ነቲ ኮርኮር ገዲፍዎ ክኸይድ ኣይደለየን ናብቲ ኣብቲ መደበር ባቡር ዝነበረ ሓላፊ ናይቲ መደበር ይወስዶ ፓርከር ነቲ ካርል ዝተባህለ ሓላፊ ናይቲ መደበር ባቡር ንኽወስዶ ምስ ተዛረቦ እቲ ሰብኣይ ግን ክወስዶ ከም ዘይክእልን እንተደሊና መዕቆብ እንስሳታት ንኽወስዶ ይነግሮ ብድሕሪ እዚ ፓርከር ነቲ ኮርኮር ዝኾነ ናተይ ዝብል ሰብ ካብ ዝመጽእ ንገዝኡ ክወስዶን ባዕሉ ክከናኸኖን ይውስን ፓርከር በዓልቲ ቤቱ ኬት እንስሳታት ዘይትፈቱ ብምዃና ንኸይትሪኦ ኣብ ናይ ጉሉ መጽናዕቲ ዘካይደሉ ክፍሊ ይሓብኦ ይኹን ዳ እምበር እቲ ኮርኮር በቲ ሓድሽ ገዝኡ ብጣዕሚ ተገሪሙ ስለ ዝነበረ ክዛወር ይጅምር እሞ ኣብ መወዳእታ ናብ መደቀሲ ክፍሎም ብምኻድ ንኬት እግራ ይልሕሳ ኬት ኣብ ገዛኣ ኮርኮር ስለ ዝተረኸበ ተገሪማ ኢና ንዕዘብ ኣብ መወዳእታ ፓርከር ኣብ መደበር ባቡር ረኺብዎ ቁሩውን ስለ ዝነበረ ገዲፍዎ ክመጽእ ነብሱ ምግባር ከም ዝኣበዩ ንሰበይቱ ይናዘዝ ናይ ሰብኣያ ኑዛዜ ሰምዐት ኬት ነቲ ኮርኮር ዋንኡ ክሳብ ዝመጽእ ኣብ ድሕሪ ገዝኦም ዝነበረ መኻዚኖ ንኸጽንሕዎ ትሰማማዕ ንጽባሒቱ ጓል ፓርከር ዝኾነት ኣንዲ ኣብቲ ገዛ ኮርኮር ብምርኣያ ብጣዕሚ ተሓጒሳ ትዛረቡ ብድሕሪ ዝነብኣ ባዕሎም ንኸዕብይዎ ተማኽሮ እንተኾነ ግን ኣማዕድያ ትሰምዖም ዝነበረት ኬት ነቲ ሓሳብ ብፍጥነት ትነጽቦ ኬት ድሮ ነቲ ኸልቢ ንምርካብ ዝሕግዞም ሓበሬታ ኣዳልያ ኢና ንዕዘብ ብድሕሪ እዚ ፓርከር ኣብቲ መዕቆቢ እንስሳታት ክወስዶ ይውስን እሞ እንተኾነ ግን እቲ መዕቆቢ ካብ ዓቐን ንላዕሊ መሊኡ ስለ ዝነበረ እቲ ሓላፊ ምቕባል ይኣብዮ ብድሕሪ እዚ ፓርከር ናብታ እንዳ መጻሕፍቲ ትሕሉ ዝነበረት መሪኣን ትበሃል መሓዝኡ ሰበይቲ ይወስዶ እሞ መሪኣን ኣብቲ መጀመርታ ነቲ ኮርኮር ስለ ዝፈትወቶ ዝወስዶ ሓሲባ እንተነበረት እንተኾነ ግን ናይ ገዛኣ ድሙ ስለ ዘይፈተወት ኣብ ጥቓ ኮይና ሕግግ ብምባል ንመሪኣን ንኸይትወስዶ ትድርኻ ብድሕሪ እዚ ፓርከር ሒዝዎ ናብቲ መደበር ባቡር ድሕሪ ምኻድ ነቲ ኮርኮር ዝደሊ መፂ ነይሩ እንተኾይኑ ንካርሊ ይሓቶ ካርሊ ግን ወላ ሓደ ከም ዘይመጽእ ይሕብሮ ብድሕሪ እዚ ነቲ ኬን ዝበሃል ጃፓናዊ ዓርኩ የርእዮ እሞ ኬን እቲ ኮርኮር ካብቶም ብዙሕ ዘይርከቡ ኣኪታ ዝበሃሉ ዓሌት ኣኽላባት ምዃኑ ይረድኦ ኬን ወሲኹ እቲ ኣብ ክሳዱ ዝነበረ ምልክት ብምርኣይ ብጃፓን ሃቺ ከም ዝበሃል ትርጉሙ ከዓ ቁፅሪ 8 ምዃኑ ይነግሮ ከም ጽቡቕ ዕድል ከም ዝረአ እውን ወሲኹ ይነግሮ ፓርከር ዋናታቱ ንምርካብ ጻዕሮ ስለ ዘይኮነሉ ሒዝዎ ንገዛ ይምለስ ፓርከር ምስ በዓልቲ ቤቱ ብዛዕባ እቲ ኮርኮር ምዕባይን ዘይምዕባይን ኣብ ከቢድ ክርክር ከለዉ ተኾርኩ ነቲ ኬት ሰሪዓቶ ዝነበረት ወረቓቕቲ ብምፍራሱ ነቲ ነገር የጋፍዖ ብድሕሪ እዚ ፓርከር ንሃቺ ብቕልጡፍ ወሲዱ ኣብ ዳሕረዋይ ክፍሊ ይዓጽዎ መሬት ምስ መሰየ ብርቱዕ ንፋስ ይመጽእ እሞ ሃቺ ብንእሽተይ ነቓዕ ናይቲ ማዕጾ ተጠቒሙ ኣብቲ ገዛ እንዳቋመተ ኣብቲ ምዉቕ ገዛ ክህሉ ይምነ ነዊሕ ከይጸንሐ ፓርከር ንሃቺ ቁሪ ንኸይባሃር እሞ ናብቲ ገዛ ንኽወስዶ ክመጽእ ከሎ ንዕዘብ ብድሕሪ እዚ ፓርከር ኣብ ኢንተርነት ብዛዕባ እቶም ኣኪታ ዝበሃሉ ዓሌት ኣኽላባት መጽናዕቲ የካይድ እሞ ኣኪታ ካብ ኩሎም ኣኽላባት ንዋንኦም እቶም ቀንዲ እሙናት ምዃኖም የረጋግጽ ብድሕሪ እዚ ፓርከር ንሃቺ ሒዝዎ ናብቲ ናይ ቴሌቭዥን ክፍሊ ይኸይድ እሞ ተተሓሒዞም ኣብቲ ሳሎን ድቃስ ይወስዶም ኬት ናይ ፓርከርን ሃችን ቅርበት ምስ ረኣየት ዕርቃና ገዲፋ ንሃቺ ክትፈትዎ ትጅምር ንጽባሒቱ ፓርከር ንሃቺ ካች ኤንድ ቦል ዝበሃል ፀወታ ክጻወቶ ክፍትን ከሎ ንዕዘብ እንተኾነ ግን ሃቺ ዘይከን ካልኦት ኣኽላባት በቲ ፀወታ ኣይተሰሓበት ፓርከር ወላ እኮ እቲ ፀወታ ከመይ ምዃኑ ከላምዶ ተፈተነ ሃቺ ግን ክነጽጎ ከሎ ኢና ንዕዘብ ብድሕሪ እዚ ነቲ ፀወታ ኣንዲ ትጽንበሮ እዚ ከምዚ ኢሉ ከሎ ንኬት ሓደ ሰብ ደው ኢሉ ነቲ ኮርኮር ክዕብዮ ከም ዝደሊ ይሕብራ ይኹን ዳ እምበር ሃቺ ምስ ስድራኣ ዝፈጠሮ ቅርበት ዝተዓዘበት ኬት ካብቲ ሰብ ዝመጸ ነቲ ኮርኮር ናይ ምውሳድ ሓሳብ ትነጽቦ ድሕሪ ነዊሕ ግዜ ኣብ ሓደ ጽድያ ሃቺ ሕጂ እኹል በጽሒ ኸልቢ ኮይኑ እዩ ነቲ ሓጹር ናይ ገዝኦም ብምፍሓር መውፅእ ሰሪሑ ንዋንኡ ናብቲ መደበር ባቡር ይኽተሎ ፓርከር ድሮ ኣብቲ ባቡር ኣትዩ ናብ ስርሑ ንምኻድ ድልው ነይሩ ንሃቺ ምስ ረኣዮ ግን ካብቲ ባቡር ይወርድ ፓርከር ንሃቺ ንገዛ ንኽኸይድ ይነግሮ እንተኾነ ግን ሃቺ ኣብቲ መደበር ባቡር ይስዕቦ ከም ውጽኢቱ ፓርከር ናብ ስራሕ ካብ ምኻድ ኣቋሪጹ ነቲ ኸልቢ ሒዝዎ ናብ ገዛ ይምለስ እሞ
ንሰበይቲ ኬት ገዲፍዎ ይኸይድ። ይኹን እምበር ኣብ ኣጋግዛ ሃቺ ካብቲ ሓጹር ናይቲ ገዛ ዘሊሉ ድሕሪ ምውፃእ ናብቲ ንግሆ ዝረኣዮ መደበር ባቡር ብምኻድ በቲ መውፅኢ ወገን ንፓርከር ክጽበዮ ይጅምር። ፓርከር በቲ ማዕጾ ክቕልቀል ከሎ ምስ ረኣዮ ሃቺ ብጉያ ናብ ዋንኡ ይኸይድ እሞ ተተሓሒዞም ንገዛ ይምለሱ። ብጽባሒቱ ፓርከር ንስራሕ ክብገስ ከሎ ሃቺ ብዘሕዝን ገጽ ኣተኲሩ ይጥምቶ። ኣብ መወዳእታ ፓርከር ከትርፎ ስለ ዘይከኣለ ምስኡ ተማሊእዎ ክሳብ እቲ መደበር ባቡር ብሓደ ይኸዱ። ብድሕሪኡ እታ ባቡር ምስ መጸት ካብቲ ቦታ ንኽምለስ ይነግሮ። ሽዑ መዓልቲ ሃቺ ትእዛዝ ዋንኡ ሕራይሉ ብምቕባል ናብ ቤቱ ይምለስ። ይኹን እምበር ሃቺ ከም ኣመሉ ልክዕ ሰዓት 5 ኣጋግዘ ምስ ኮነ ኣብታ መውፅኢት ናይቲ መደበር ባቡር ንዋንኡ ክጽበ ኢና ንዕዘብ። ፓርከር ምስኬን ብዛዕባ ምስ ሃቺ ዘሕለፎምን ዘጋጠምዎን ነገራት እንዳዕለሉ ይረኣዩ። ብድሕሪ ዚኬን እቶም ኣኪታ ዝበሃሉ ዓሌት ኣኽላባት ዘይከም ካልኦት ኣኽላባት ኩዕሶ ይኹን ካልእ ነገራት ደርቢኻ ብምሓዝ ከም ዘይግደሱ ይነግሮ። ንሶም ዝደልዩ ምስ ዋንኦም ዘለዎም ቅርበት ካብ መዓልቲ ናብ መዓልቲ ምዝያድ ምዃኑ ይገልጸሉ። ፓርከር ምስ ናይ ኬን ሓሳብ ምስማዕ ሃቺ ካብኡ ክፍለ ፈጺሙ ከም ዘይደሊ ይርዳእ። ሃቺ ብዝተወሰነ መልክዑ ዋንኡ ካብ ስራሕ መዓስ ከም ዝምለስ ይፈልጥ እዩ። ካብዚ ብምቕጻል ነቲ ተግባር ከም መዓልታዊ ንጥፈታቶም ብምሓዝ ንግሆ ፓርከርን ሃቺን ተተሓሒዞም ናብቲ መደበር ባቡር ይኸዱ እሞ ፓርከር ባቡር ክስቀል ከሎ ሃቺ ንገዝኡ ይምለስ። ብድሕሪ እዚ ከዓ ሰዓት 5 ክኸውን ከሎ ሃቺ ናብቲ መደበር ባቡር ንዋንኡ ንምቕባል ይኸይድ። በዚ ናይ መዓልታዊ ተግባራቶም ከዓ ምሎም ኣብቲ መደበር ባቡር ዘለዉ ንፓርከር ዝፈልጥዎ ሰባት ንሃቺ ክፈልጥዎን ክሳብ ዋንኡ ዝመጾ ክጽበ ከሎ ኣቓልቦ ሂቦም ሰላም ክብልዎን ከኣሉ። ቅርበት ናይ ሃቺን ፓርከርን ዘስተብሃሉ ስድሮኦም እውን ጓል ፓርከር ክትምርዖ ከላ ምስኦም ስእሊ ክወስድ ዓዲሞሞ እዮም። ሓደ መዓልቲ ፓርከር ካብ ስራሕ ክምለስ ከሎ ንሃቺ ኣብ ቦትኡ ክርኽቦ ኣይከኣለን። ፓርከር ብስምባደ ናብ ገዛ ይመጽእ እሞ ንሰበይቱ ኬት ሃቺ ኣበይ ከም ዘሎ ይሓታ። እንተኾነ ግን ንሳ እውን ኣበይ ከም ዘሎ ከም ዘይትፈልጥ ትነግሮ። ድሒሮም ብዘረጋገጽዎ ግን ሃቺ ኣብቲ መኻዚኖ ከም ዝነበረን ሓንቲ ስካንክ ዝተባህለት እንስሳ ኣብ ቅድሚኡ ስለ ዝነበረት ክወፅእ ከም ዘይከኣለን ይግንዘቡ። እታ ስካንክ ከይትነኽሶ ዝፈርሐ ፓርከር ብባኮ ገይሩ ድሕሪ ምዕባጥ ንሃቺ ንኽወፅእ ይነግሮ። ብኣጋጣሚ ሃቺ ክወፅእ ከሎ ንዋንኡ ስለ ዝሃረሞ ይወድቕ እሞ ታባኮ ተኸፊታ እታ ስካንክ እውን ናብ ገጹ ሽንቲ ትግጭቦ። ነዊሕ ከይጸንሐት ኣንዲ ናብ እንዳ ስድራ ገዛ ትመጽእ እሞ ከም ዝጠነሰት ተበስሮም። ፓርከር እቲ ዜና ምስ ሰምዐ ብጣዕሚ ተሓጒሱ ነታ ኣብታ ሰዓት ምስኡ ዝነበረ ሃቺ ክሳብ ዝርስዖ ይኸውን። ኣብ ሓደ ብዙሕ ቁር ዝነበረሉ ንግሆ ሃቺ ዘይኣመሉ ንዋንኡ ናብቲ መደበር ባቡር ከፋንዎ ብዘይምድላዩ ፓርከር ንበይኑ ናብቲ ቦታ ክኸይድ ይግደድ። ይኹን እምበር ፓርከር ናብቲ መደበር ክኣቱ ኣብ ዝቐረበሉ ግዜ ሃቺ ነታ ኩዕሶ ሒዝዋ ይመጽእ። እቲ ከልቢ ነቲ ካች ኤንድ ቦል ዝበሃል ፀወታ ቅድሚ ሕጂ ገይርዎ ኣይፈልጥን እዩ ንዋንኡ ክሐጉስ ኢሉ እዩ ዝገበሮ። ኣብ መወዳእታ ፓርከር ቅድሚ ናብ ስራሕ ምኻዱ ነቲ ፀወታ ምስ ሃቺ ይፍትንዎ። ንንውሕ ዝበለ ግዜ ምስ ተፃወቱ ፓርከር ነታ ኩዕሶ ኣብ ጅቡኡ መሊሱ ንሃቺ ከዓ ንገዛ ንኽኸይድ ይነግሮ። እንተኾነ ግን ሃቺ ዘይከም ቀደሙ ዋንኡ ዝሃቦ ትእዛዝ ምቕባል ይኣቢ። ስራሕ ምኻድ ገዲፉ ምስኡ ክፃወት ስለ ዝደለዮ ክነብሕ ይጅምር። ፓርከር ወላ እኳ ሓዲግዎ ብባቡር እንተኸደ ሃቺ ግን ነታ ጉዕዛኣ ዝጀመረት ባቡር እንዳጠመተ መንቡሑ ይቕጽል። እዚ ከምዚ ኢሉ ከሎ ፓርከር ንተምሃርዎ ኣብ መምሃርን ከሎ ሃንደበት ዝነበሮ ሕዱር ሕማም ድኻም ልቢ ተላዒልዎ ወዲቑ ይመውት። ሃቺ ከምቲ ወትሩ ዝገብሮ ሰዓት 5 ምስ ኮነ ንዋንኡ ኣብ ምጽባይ ዝርከብ። እንተኾነ ግን ፓርከር መሬት ክሳብ ዝመስኽ መጽእ ኣይከኣለን። ሃቺ ጭንቀቱ እንዳወሰኸ ዋንኡ ካብ ስራሕ ክሳብ ዝምለሶ ብእምነት ይጽበ። ሰብኣይ ጓሉ ንፓርከር ማይክል ልክዕ ሰዓት 10 ለይቲ ምስ ኮነ ንሃቺ ንገዛ ክወስዶ ይመጽእ። ሃቺ ኣብ መኻዚኖ ኮይኑ ስድርኡ ክበኺ ከለዉ ይሰምዕ ነይሩ እዩ። እንተኾነ ግን እንታይ ምዃኑ ክርድኦ ኣይከኣለን። ንጽባሒቱ ዓንዲ ንባዓታ እንዳቆጻጸረት ፓርከር ምማቱ ንጽቡቕ ክኸውን ምዃኑ ክትገልጸሉ ትፍትን እሞ ሃቺ ግን ነገር ከልቢ ኮይኑዎ ክርዳእ ኣይከኣለን። ስቕ ኢሉ ዓይኒ ይጥምታ። ስድራ ቤት ፓርከርን ቤተሰቡን ንቐብሪ ናይ ፓርከር ተዳልዮም ከለዉ ሃቺ ግን ንዋንኡ ንምጽባይ ኣንጒሁ ናብቲ መደበር ባቡር ይኸይድ። ኣብ ሓደ ውርጪ ዝበዝሖ ምሸት ካርል ብዓሚቕ ጓሂ ናብቲ ሃቺ ብተኣማንነት ጽበየላ ዝነበረ ቦታ ብምኻድ ፓርከር ምማቱ መላእ ሰራሕተኛታት ናይቲ መደበር ባቡር ዝተሰምዖም ሓዘን ይገልጸሉ። ካርል ወሲኹ ንሃቺ ፓርከር ክምለስ ከም ዘይክእልን ካብዚ ንላዕሊ ክጽበ ከም ዘይብሉን ከረድኦ ይፍትን። ንጽባሒቱ ኬት ነቲ ገዛ ክትሸጦ ስለ ዝወሰነት ንብረታ ክትጠራንፍ ከላ ንዕዘብ። እዚ ከምዚ ኢሉ ከሎ ሃቺ ከዓ ምስ ኣንዲን በዓል ቤታ ማይክልን ወዶም ሮኒን ክነብር ይኸይድ። መዓልታት ሓሊፎም እንተኾነ ግን ሃቺ ድሕሪ ሞት ፓርከር መልኣኽ ሃዲሙ ተስፋ ዝቑረፀ እዩ ዝመስል። ሓደ መዓልቲ ሃቺ ካብ እንዳ ኣንዲ ገዛ ሃዲሙ ድሕሪ ምውፃእ ነቲ መገዲ ባቡር ተኸቲሉ ናብቲ ናይ ፓርከር ናይ ቀደም ገዛ ይኸይድ። ኣብቲ ቦታ ምስ በጽሐ ግን እቲ ገዛ ተቐይሩ ኣብዚ ሕጂ ብኻልእ ሰብ ከም ዝውነን ይርዳእ። ብድሕሪዚ ሃቺ ብጉያ ናብቲ መደበር ባቡር ብምኻድ ምምላስ ናይ ፓርከር ክጽበ ይጅምር። ሓደ ኣብቲ ከባቢ ሆትዶግ ዝሸይድ ጃስጀት ዝተባህለ ሰብ ገለ ካብቲ መግቢ ይህቦ። ድሕሪ ቁሩብ ግዜ ኣንዲን ማይክልን ኣብቲ መደበር ባቡር ይረኽብዎ እሞ ብሓይሊ ንገዛ ይወስድዎ። ሃቺ ናብቲ ናይ ኣንዲ ገዛ ምስ በጽሐ
እንደገና ስልቹውን ተስፋ ዝቆረፀን ይመስል ነዚ ዝረኣየት ኣንዲ ሃችን ኣቦኣ ማዕረኽ እንደይናፊቕዎ ከም ዘሎ ክትርዳእ ከኣለ። ኣንዲ ብጣዕሚ ተሓልየሉን ትከናኸነን እኮ እንተኾነት ኩነታቱ ምስ ረኣየት ግን ኣቦኣ ክፅበዮ ኣብቲ መደበር ባቡር ንክኸይድ ትፈቕደሉ። ሃቺ ቅድሚ ምኻዱ ናይ ኣንዲ ኣእዳውን ብምልሓስ ድሕሪ ንምስጋን ናብቲ መደበር ባቡር ክጎይ ይጅምር። ካብታ ሰዓት ጀሚሩ ሂወት ሃቺ ንፓርከር ክምለስ ንኽረኽቦ ብዓንቀውታ ተስፋ ብዘይምቑራፅ ክፅበ ይጅምር። ኩሉ ግዜ ሰዓት 5 ንዋንኡ ኣብታ ናይ ኩሉ ግዜ ቦትኡ ኮይኑ ይፅበዮ። መሬት ምስ መሰየ ከዓ ኣብ ዝተባላሸዋ ባቡራት ብምድቃስ ንፅባሒቱ እውን ናይ ፓርከር ምምላስ ከቋምት ይጅምር። ከምዚ ኢሉ እንዳቐፀለ ድሕሪ ሓደ ዓመት ሓደ ጋዜጠኛ ናብ ካርብ ብምምፃእ ኣብ ጋዜጣ ብዛዕባ ታሪክ ናይ ሃቺ ክፅሕፍ ከም ዝደሊ ይገልጸሉ። ታሪክ ናይ ሃቺ ኣብ ጋዜጣ ካብ ዝሕተማት ሒዙ ብርክት ዝበሉ ሰባት ካብ ልቦም ይድንግፅሉ እሞ ረድኤት ናብቲ መደበር ባቡር ክሰድሉ ይጅምሩ። ኬን ብወገኑ ነቲ ታሪክ ምስ ኣንበቦ ብቁልጡፍ ናብቲ መደበር ባቡር ይመጽእ። ኬን ክሕግዞ ስለ ዝደለየ ብጃስ ጄት ክምግቦ ይሓቶ እሞ ጃስ ጄት ብወገኑ ኣብቲ መደበር ባቡር ዘለዉ ሰባት ብምሉኦም ከም ዝፈትውዎን ብምሉኦም እውን ከም ዝምግብዎን የረድኦ። ብድሕሪ እዚ ኬን ንሃቺ እንዳሓዘነ ንፓርከር ዓርኩ እውን ከም ዝናፍቆ ይዛረብ። ወቕቲ ሓሊፉ ብወቕቲ እንዳተተክአ ሃቺ ምስ ዝፈትውዎን ዝከናኸንዎን ሰባት እንዳተረኸበ ኩሉ ግዜ መዓልታዊ ንዋንኡ ይፅበ። ከም ዝፍለጥ ፓርከር ካብ ዝመውት 10 ዓመቱ ሒዙ ኣሎ። ኣብ 10 ዓመት ናይ ፓርከር ሞት ቤት መቓብር ሰብኣያ ክትበፅሕ ካብቲ ትነብረሉ ቦታ ትመፅእ። ኬን እውን ኣብቲ ቦታ ይርአ እዩ። በቲ ሓደ ሸነኽ ከዓ እቲ ዕድሚኡ ንፓርከር ኣብ ምፅባይ ዝኸዶ ሃቺ ከም ልማዱ ኣብ ሰዓቱ ናብቲ ንዋንኡ ዝፅበየሉ መደበር ባቡር ክመፅእ ከሎ ንዕዘብ። ናብቲ መደበር ባቡር ሃቺ ክሳብ ሕጂ ብእምነት ይፅበ ምህላው ብጣዕሚ ዘደንቕ ኬት ንብዓታ እንዳተቆፃፀረት ሓቒፋ ትስዕሞ እሞ እቲ ህሞት ነቶም ኣብቲ ከባቢ ዝነበሩ ሰባት ከይተረፈ ይትንክፎ። ኣብቲ ናይ ኣጋ ምሸት ኬት ናብ እንዳ ጓላ ትኸይድ እሞ እቲ ወዲ 10 ዓመት ወዲ ጓላ ሮኒ ብዛዕባ ሃችን ፓርከርን ዝነበሮም ጥቡቕ ርክብን ናይ ተኸልቢ ተኣማንነትን ተዘንትወሉ። ኣብታ ምሸት ሃቺ ድምፂ ናብቲ ቦታ ትመፅእ ዝነበረት ባቡር ይሰምዕ እሞ ፓርከር መፂኡ ንኽረኽቦ ይትስፎ። ኣብታ ቆራሪት ውርጭ ዝበፅሓ ምሸት ሃቺ ብቁልጡፍ ናብቲ መደበር ባቡር ናብታ ን10 ዓመታት ዝተፀበየላ ቦታ ይኸይድ። ሃቺ ዒንቱ ምስ ከደነ ምስ ዋንኡ ዘሕለፎም ግዜታት ክረኣይዎ ይጅምሩ። ብድሕሪ እቲ ናይ መወዳእታ ተጓዓዚ በቲ ኣፍ ደገ ይመፅእ እሞ ንሃቺ ይፅውዖ። እቲ ብእርጋን ተሰኒፉ ዝነበረ ሃቺ ብቐስታ ርእሱ ኣቕኒዑ ምስ ተመልከተ እቲ ንብዙሕ ዓመታት ዝተፀበየ ዋንኡ ፓርከር ምዃኑ ኢና ንግንዘብ። ካብ ሕጂ ሃቺ ንፓርከር ምፅባይ ኣየድልዮን እዩ። ምክንያቱ ሃቺ ንዓለም ተሰናቢቱ ናብ ዋንኡ ብምኻድ ነታ ፊልም ይዛዝማ። እምበኣር ዝኸበርኩም ተኸታተልቲ ኤቢ ፊልም ሬቪው ቪድዮና ክሳብ መወዳእታ ስለ ዝተኸታተልኩሞ ምስጋናና ብቓላት ዝንገር ኣይኮነን። ንሎም መዓንቲ ሒዝናዮ ዝመፃና ነዚ ዝተኸታተልኩሞ ይመስል ከም ዝፈተኹሞ ኣይንጠራጠርን። ዝኾነ ሓሳብ ወይ እውን ሃናፂ ነቐፌታት ኣለኩም ኣብ ኮመንት ከተቐምጡልና ንሕብር። ክሳብ ቀጻሊ መደብና ሰላም ቀኒዩ።